ይመስገን። ደድሕሪ ክንድዚ ዝኸውን ቃል እኳ ካልእ ቃል ኣይመድለየን ነይሩ፣ ግን ናይ ግድነት ከኣ ቃል እግዚኣብሔር ቃል ብኸምኡ ክንዛረቦ ስለ ዘለና እዩ። ግዜ ከይዱ ከም ዘሎ ጽቡቕ ገይረ እየ ዝፈለጥኩ፣ ግን ሓጻር ቃል እግዚኣብሔር ከካፍለኩም እየ። ክንጽሊ ክንዛረብ ቃሉ ስለ ዝጸናሕና፣ ኣብኡ ከለኹ ክቐጽል እየ። ሕራይ ምእንቲ ናብ ግዜኹም ምእንቲ ከየጥፍኣልኩም ማለት እዩ። ኣሕዋተይ ኣብዚ ብዙሕ ግዜ ክጠቕስዎ ዝጸንሑ ሓደ ክፍሊ ናይ መጽሓፍ ቅዱስ ኣሎ። እሱ ኸኣ ዮሃንስ ምዕራፍ 13 እዩ። ኣብ ምዕራፍ 13 ዮሃንስ 33 ጎይታ የሱስ ክርስቶስ ከምዚ ኢሉ ተዛሪቡ፣ "ደቀየ፣ ገና ቁሩብ ግዜ ምሳኻትኩም እየ፣ ክትደልዩኒ ኢኹም፣ ከምቲ ንኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይከኣለኩምን እዩ ዝበልክዎም፣ ንኣኻትኩም ሕጂ እብለኩም ኣለኹ። ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ።" እዚ ናይ እግዚኣብሔር ቃል እዩ። ጎይታ የሱስ ክርስቶስ ኣብተን ናይ መወዳእታ ሰዓቱ ዝበለን ቃላት እየን እዚኣተን። ምዕራፍ 13 ተደኣ ኣንቢብና፣ ካብ መጀመርያ ክንጅምሮ እንተደኣ ኸይድና፣ ጎይታ የሱስ ክርስቶስ ናይ መወዳእታ ናይ ምስንባቱ ሰዓት ምስ በጽሐ፣ ነቶም ደቀ መዛሙርቱ በብሓደ ኣኪቡ ኮፍ ኣቢሉ ክነግሮም ዝነበሮ ነገራት እየን ነይረን። ኣብ መወዳእታ፣ ኣነ ከምኡ ክፈቱ መዓት እየ፣ መጽሓፍ ቅዱሰይ ከይደ ድሕሪ ከንብቦ ፈቲነ፣ ኣብ መወዳእታ ዝተባህለ ቃል ከተስተብህለሉ ጽቡቕ እዩ። ምኽንያቱ ኣብ መወዳእታ ትብሎ ቃል ኣዝዩ ኣገዳሲ እዩ ማለት እዩ። ከምኡ ዶ ኣይኮነን? ኣብ መወዳእታ ድሕሪ ጎይታ የሱስ ክርስቶስ ሓደ ነገር ተዛሪቡ፣ 3 ዓመትን ፈረቓን ብዙሕ ነገር ምሂርዎም ከብቅዕ፣ ኣብ መወዳእታ ግን ሓንቲ ነገር ክነግሮም ፈትዩ ማለት እዩ። ንሳ ኸኣ እንታይ? ንሓድሕድኩም እንታይ ግበሩ? ተፋቐሩ ማለት እዩ። ንሓድሕድኩም ተተፋቒርኩም ከኣ በዚ እንታይ ምዃንኩም ክትፍለጡ ኢኹም ኢሎም፣ ደቀ መዛሙርተይ ምዃንኩምሲ በዚ እንታይ ክትገብሩ ኢኹም? ኩሉ ክፈልጥ እዩ ኢሉ ማለት እዩ። ጎይታ የሱስ ክርስቶስ ኣብ ምዕራፍ 13 ዮሃንስ ጥራይ ኣይኮነን ከምኡ ኢሉ ወዲእዎ። ኣዝዩ፣ ኣዝዩ ኣገዳሲ መልእኽቲ ስለ ዝኾነ፣ ጎይታ መሊሱ ነቲ ዝተዛረቦ ንበይኑ ኸኣ ኣብታ ናይ መጨረሻ ሰዓቱ ክጽሊ ምስ ኣድልዮ፣ ክጽሊ ከሎሲ እንታይ ኢሉ እዩ ንደቀ መዛሙርቱ ጸልዩሎም? እስኪ ሓደ ነገር ክሓተኩም ማለት፣ ሎማዓንቲ ክትሰናበቱ ኢኹም። ፍርቂ ለይቲ ናይ መወዳእታኹም እያ ኣብዛ ምድሪ እዚኣ። ካልእ ዝግበር ብዙሕ ነገር የብልኩምን። ግን ክትጽልዩ ሓንቲ ናይ መጨረሻ ዕድል ተዋሂባትኩም ኣላ እንተ ትበሃሉ፣ እሞ ኸኣ ብዛዕባ ስድራኹምን ብዛዕባ እቶም ኣብ ዙርያኹም ዘለዉ ሰባትን ክትጽልዩ ሓደራ ተተዋህበኩም፣ እንታይ ኢልኩም ምጸለኹም? ንዓይ ተተሓትኑ እንታይ ምበልኩ መሲልኩም? ጎይታ እንደምንም ኢልካሲ ቁሩብ እቲ ባንክ ኣካውንት እሞ ኣጸብቕ ኣብሎ፣ ስለዚ ከይተጨነቑ ደቀይ ክነብሩ ዶ ምበልኩም? ሓቀይ? ካልእ ዘጨንቐና ብዙሕ ነገር ዘሎ ኮይኑ ኣይመስልን። ምድራዊ እዩ ኣተሓሳስባና መብዛሕትና፣ ካባይ ጀሚርኩም ማለት። እንጎዮ ነገር ከምኡ እዩ። ጎይታ የሱስ ክርስቶስ ንደቀ መዛሙርቱ በይኖም ይገድፎም ከም ዘሎ ፍሉጥ እዩ። ድሕሪ ደጊም በይነይ ኢኹም እየ ዝገድፈኩም ዘለኹ ኢሉ። ክልተ ነገራት እዩ ጸልዩሎም። ምዕራፍ 17 ዮሃንስ እንተ ደኣ ኣንቢብና፣ ጎይታ ኢልዎ ነብኡ ክልምኖ ከሎ፣ ከምቲ ምሳይ ዝነበርካ ምሳታቶም እንታይ ኩን ክትከውን፣ ካብቲ ክፉእ እንታይ ክትገብሮ ክትሕልዎም እጽሊ ኣለኹ ኢሉ። ምኽንያቱ ኣብ ክፉእ በይኖም ኣብ ዓለም ሓድጎም ከም ዘሎ ፈልጥ ስለ ዝነበረ እዩ። ካብቲ ክፉእ ክትሕልዎም ድማ እምበር ካብ ዓለም ከተውጽኦም ኣይኮንኩን ዝልምነካ ዘለኹ ኢሉ። ግና ከ እንታይ ኢሉ መሲልኩም ብድሕሪኡ? ምዕራፍ 17 21 ከም በልኩም እዩ። ዓለም ንስኻ ከም ዝለኣኽካኒ ምእንቲ ክትኣምን፣ ወኣቦይ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን፣ ከምኡ ንኣታቶም ከም ዘፍቀርካዮምን ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎ። ጎይታ የሱስ ክርስቶስ ኣብ መስቀል ነዚ ሓቂ እዚ ክፍጽሞ እኳ ይኸይድ እንተነበረ፣ ቅድሚ ምኻዱ ግና ምስ ኣቦ ክሰማማዕ ነይርዎ ብዛዕባ እዚ ነገር እዚ። ኣቦ ከምዚ ግበር፣ ነዚኦም ኣባና ሓደ ግበሮም። ከመይ ዓይነት ሓድነት? ከምቲ ኣነን ንስኻን ዘሎና ሓድነት። እስኪ ኣብ ኣእምሮኹም ንእሽተይ ሕሰቡ ማለት። ጎይታ የሱስ ክርስቶስ ምስ ኣቦ ዝነበሮ ሓድነት ከመይ ዓይነት ሓድነት እዩ ነይሩ? ከመይ ዓይነት ስምረት እዩ ነይርዎ? ገሊኦም ሰባት መጽሓፍ ቅዱሶም ኣንቢቦም ኣንቢቦም የሱስ ክርስቶስ ብዛዕባ ንሱን ኣቦን ሓደ ምዃኖም ዝተዛረቦ ዘረባት ኩሉ ምስ ኣንበቡ ከይተፈለጦም ክሳዕ ዝጋገዩ ኮይኖም እዮም። ሓቂ ዶ? ተጋግዮም ሲ ኣቦን ወድን ሓደ እዮም። ስለዚ ኣቦ ዝበሃል የለን፣ እቲ ኣቦ ዝነበረ እዩ ወዲ ኮይኑ ኢሎም ኦንሊ ጂሰስ ዝበሃል ትምህርቲ ክሳዕ ዝምስርቱ፣ ከምኡ ኢሎም ክሳዕ ዝምህሩ ሲ ጎይታ የሱስ ክርስቶስ እቲ ምስ ኣቦ ዝነበሮ ሓድነት ኢንሰፐረብል፣ ክፈላለ ዘይክእል ሓድነት እዩ ነይርዎ፣ ዘለዎ፣ ንዘለኣለም ከኣ ዝኸይድ ማለት እዩ። ኣምላኽ ይመስገን። ኣሜን ዶ? ኣሜን ዶ ክሰምዕ? ጎይታ የሱስ ክጽሊ ከሎ እምበኣር፣ ከምቲ ኣነ ምሳኻ ሓደ ዝኾንኩ፣ ፈጺሙ ዘይፈላለ ዓይነት ስምረት ዘሎና፣ ከምኡ ንሳቶም ከኣ ምሳይ ከምኡ፣ ምሳኻ ከኣ ከምኡ ክህልዎ፣ ነዚኣ እንታይ ይገብር ኣለኹ ኢሉ? እጽሊ ኣለኹ። ዋን ቲንግ ጎይታ የሱስ ዝጸለየልና ጸሎት እዚኣ ኣሕዋት፣ ስምረት ምስኡ ክህልወና፣ ምስኡ ሕብረት ክህልወና እዩ ጸልዩ ማለት። እቲ ምስኡ ሕብረት ምህላውና ኸዓ እንታይ ምእንቲ ክፈጥር? ንሓድሕድና እንታይ ክህልወና ምእንቲ? ሕብረት ምእንቲ ክፈጥር፣ ብኣንድነት ፍጹማት ክኾኑ። እቲ ቃል መቸም ኣዝዩ ዘገርም ቃል እዩ። እቲ ውጽኢቱ እዩ ግን ዘገርመካ፣ ካብቲ እቲ ቃል ንላዕሊ ማለት። ብናይ ቁጽሪ ሕሳብ ወይ ድማ ብናይ ሰብ ኣእምሮ ነዚ ነገር እዚ ክትትርጉሞ ኣሸጋሪ እዩ። ምኽንያቱ እንታይ እዩ ዝብል መሲልኩም? ሓደ ብምዃንኩም ሲ ደቀ መዛሙርተይ ምዃንኩም ክፈልጡኹም እዮም። ኣነ ከም ዝለኣኽኩኹም ክፈልጡ እዮም። ኣነ ከም ዝለኣኽኩኹም ጥራይ ከኣ ኣይኮኑን እኮ ዝፈልጡ። ኣነ ከኣ ኣቦ ዝለኣኸኒ ምዃኑ ክፈልጡ እዮም እዩ ዝብለና ዘሎ ማለት። ስለዚ ሊትራሊ እንታይ ኢና ንገብር ዘለና መሲልኩም ክንፈላለ ከለና? ንሕና ናይ ኢየሱስ ደቀ መዛሙርቲ ከም ዘይኮንና እንታይ ኢና ንገብር ዘለና? ንምስክር ኢና ዘለና ማለት እዩ። ኣለኹም ዶ? ሓይ? እቲ ቃል ኣምላኽ ከም ዘለዎ እንድሕር ተቐቢልናዮ፣ እዚ ናይ እግዚኣብሔር ቃል እዩ። ብትግርኛ ከኣ እዩ ተጻሒፉ መስለኒ፣ ሓቂ ኣምላኽ ይመስል። You cannot even interpret it። ነዚ ካልእ ኢንተርፕሬቴሽን ዘድልዮ ኣይኮነን። ብኻልእ ቋንቋን ብእብራይስጥን ምንባብ ኣየድልዮን እዩ። It's written like that። ደቀ መዛሙርተይ ምዃንኩም በዚኦም ዝፈልጡ ብፍቕርኹም። ተዘይተፋቐርኩም ከ ደቀ መዛሙርተይ ምዃንኩም እንታይ ኣይትገብሩን ኢኹም ዘለኹም? ኣይተርእዩን ኢኹም ዘለኹም። እሱ ኣይኮነን እቲ ባህሪ ናይ ወደ መዝሙር እዩ ዝብል ዘሎ ማለት እዩ። እዚ ኸ ሓደ ክንከውን ክንፋቐር ምርጫ የብልናን ማለት እዩ። ኣለና ዶ ሓደ ካልእ ምርጫ የብልናን። We don't have a choice። ኣለኹም ዶ ምሳይ? We don't have a choice። መሪጽካ እትገብሮ ነገር ኣይኮነን ኣሕዋት። ጎይታ የሱስ ክርስቶስ ዝበለና ናይ መወዳእታ ትእዛዙ፣ ጎይታ የሱስ ክርስቶስ ዝጸለየልና ጸሎትን ንሱ እዩ። ኣብዛ ምድሪ እዚኣ ዘለና ንሓደ ነገር ጥራሕ ኢና። ሓቀይ ዶ? እንታይ ምእንቲ ክንገብር ኢና ዘለና? ወንጌል ክንምስክር ዶ ኣይኮነን? መሰኻኽር ናይ ጎይታ ክንከውን ዶ ኣይኮነን? ተዘይኮይኑ ከም ሃዋርያት ቁሩብ ተጋጊና ኣለና ማለት። ሃዋርያት እንታይ ከም ዝገበሩ ትፈልጡ ኢኹም፣ ምሽ? ጎይታ ተሲኡ 3 ዓመትን ፈረቓን ምሂርዎም፣ ጎይታ ክሞት ከሎ ሪኦሞ፣ ክትንስእ ከሎ ሪኦሞ፣ ኩሉ ነገር ሪኦም ሲ ኣብ መወዳእታ ክፈላለዩ ከለውስ ንጎይታ እንታይ ኢሎም ሓቲቶሞ? ንእስራኤል ሲ መንግስቲ መዓስ ኢኻ እንታይ ትገብር? They were lost። ካብቲ ናይ እግዚኣብሔር ዓላማ፣ ካብቲ ናይ እግዚኣብሔር ኣጀንዳ ፈጺሞም ኣይነበሩን ማለት። 3 ዓመትን ፈረቓን ጎይታ ምሂርካ ከማንሲ ክትስሕቶ ትኽእል ኢኻ እቲ ዓላማ ማለት። ካልእ እኮ ኮነን ከኣ ምሂሮም። ቅቡእ ገለ ኣይኮነን ምሂሮም። ጎይታ ባዕሉ እዩ ምሂርዎም ዝብለኩም ዘለኹ። ጎይታ እኳ እንዳመሃረካ ባዕሉ ሲ you can miss the mark ማለት። ሃዋርያት ስሒቶሞ ማለት። ጎይታ እንታይ ኢሎ መሲልኩም ስዒቡ? ኖ፣ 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 ኖ። መንፈስ ቅዱስ ናባኻትኩም ክወርድ እዩ። መንፈስ ቅዱስ ናባኻትኩም ምስ ወረደ ኸዓ እንታይ ክትግበሩ ኢኹም? ሓይሊ ክትቅበሉ ኢኹም። ሓይሊ ምስ ተቐበልኩም ግን እንታይ ኢኹም ክትኮኑ መሲልኩም? መሰኻኽር ኢኹም ክትኮኑ። There is nothing else። ኣለኹም ዶ ሓደ? There is nothing else። መሰኻኽረይ ምእንቲ ክትኮኑ ኢሉ ጎይታ የሱስ ክዛረብ ከሎስ እንታይ እየ ሂበኩም ኢሉ? እቲ ዝሃብካኒ ክብሪ እንታይ ገበርክዎ? ሃብክዎ። ናይ ጎይታ ክብሪ ክንቅበል እንተ ደኣ ኮይንና፣ one singular purpose ጥራሕ እዩ ዘለዎ። ምስክር ጎይታ ምዃን ጥራሕ። ናይ ጎይታ ምስክር ክንከውን እንተ ደኣ ደሊና፣ ነዚ ክንሰርሕ እንተ ደኣ ኮይንና፣ ናብ ሓድነት ክንመጽእ ናይ ግድነት እዩ ማለት እዩ። ኣምላኽ ይመስገን። ሓደ ብስራት ከበስረኩም። እዚ ሓድነት እዚ ክንፈጥሮ ሓድነት ኣይኮነን። እዚ ሓድነት እዚ ንሕና ክንምስርቶ መጽሓፍ ቅዱስ ኣይመሃረናን። እዚ ሓድነት እዚ እግዚኣብሔር ኣቦ ኣብ ወዲ የሱስ ክርስቶስ ኣብ መስቀል ዝሰርሖ ስራሕ እዩ። ኣሜን ዶ? እዚ ኸዓ ኩላትና ንምስክሮ ሓቂ እዩ። ነፍሲ ወከፍ ሰብ ጎይታ ምስ ተቐበለ፣ ምስ ደሓነ፣ እንታይ ክገብር ኢና ንነግሮ? ክጥመቕ ዶ ይኮንና ንነግሮ? ሓቂ እዩ። ኣብ ማይ ክኣቱ ዶ ይኮንና ንነግሮ? እስኪ ዘይተጠመቐ ዳርጋ የብልና ንኸውን እዩ፣ እቲ ብጎይታ ዘለኹም ኣሕዋት እንተ ደኣ ኮንኩም። እንተዘይኮንኩም ድማ ሎማዓንቲ እንድሕር ናብ ጎይታ መጺኹም ብድሕሪኣ ንነግረኩም ነገር እንተ ደኣ ሃልያ ምጥማቕ እዩ ኣምላኽ ምስ ክንጥመቕ ኮለና እንገብራ ሓንቲ ነገር እያ ዘላ። ንሳ ኸኣ እንታይ እያ መሲላትኩም? ኣብቲ ናይ የሱስ ክርስቶስ ኣካል እንታይ ምግባር እዩ? ምእታው። ከምኡ ከም ዝኣተና፣ ምስኡ ኸኣ ከምታይ ከም ዝኾንና፣ ከም ዝሞትናን ከም ዝተሳእናን እንምስክረሉ ተግባር እዩ። ከምኡ ዶ ኣይኮነን? ኣብኡ ኣብ ካላቱ ስፍራ ከም ዝረኸብና ኢና ንምስክር። እዚ ጎይታ ዝጸለዮ ጸሎት እምበኣር ኣብ መስቀል ተወዲኡ እዩ። ሓቂ ዶ ኣይኮነን? ጎይታ ሰሪሑ ወዲእዎ እዩ። ጎይታ ገይርዎ እዩ። ኣምላኽ ዝተመስገነ። ዝተወደአ ታሪኽ እዩ ዘለና። ንሕና ኸዓ ከምኡ ምዃኑ ንኣምን ኢና። ኣብ ውዱእ ነገር ኢና እንመላለስ ዘሎና። እግዚኣብሔር ይመስገን። ስለዚ ሓድነትና ኣብ መስቀል ዝተወደአ ነገር ውዱእ ታሪኽ እዩ። ኣምላኽ ዝተመስገነ። ጎይታ ዋጋ ናይ ህይወቱ ዝኸፈለሉ ሓቂ እዩ። ኣምላኽ ዝተመስገነ። የሱስ ክርስቶስ ጎይታ እዩ። ሕብረትና ኸዓ መግለጺ መንነትና ጥራይ ዘይኮነሲ፣ ሕብረትና እንኮ ከፋቲ በሪ ናይ ወንጌል እዩ። ካልእ ናይ ወንጌል መግለጺ የብሉን። ወንጌል ጽቡቕ ሰባኻይ ንፉዕ ተዛራባይ ስለ ዘለዎ ኣይኮነን ዝሰልጥ። ወንጌል ኣሕዋት ብሓንሳእ ምስ ሓበሩ ጥራሕ እዩ ዝሰልጥ። መጽሓፍ ቅዱስና ተመሊስና እንተ ደኣ ኣንቢብናዮ፣ ከምኡ ጥራሕ እዩ ዝነግረና። ጎይታ ባዕሉ ከምኡ እዩ መስኪሩና። ሃዋርያት ዘዕውቶም ዝነበረ ነገር ሓደ ነገር ክነግረኩም። ብዙሕ ዘገርሙ ሰባት ስለ ዝነበሩ፣ ኣብኣታቶም ዝወረደ መንፈስ ፍሉይ መንፈስ ስለ ዝነበረ ኣይኮነን። ከምኡ ዲኹም ትኣምኑ? ከምኡ እንድሕሪ ኮይኑ፣ ካልኣይ ጴጥሮስ ምዕራፍ 1 ከነንብብ ንኽእል ኢና። እንታይ እዩ ዝብለና መሲልኩም? ናብቶም ማዕረ እታ ናህና ዝኽብረታ እምነት እንታይ ዝገበርኩም? ዝተማቐልኩም እዩ ዝብለና። ሓቀይ ዶ ኾነ? ጴጥሮስ እኳ ባዕሉ ከጸናንዓና ኢሉ ከምኣ ኢሉ ነጊርና እዩ። ኣምላኽ ይመስገን። ኣነ ኣይኮንኩን ከምኡ ድብለኩም ዘለኹ። ጴጥሮስ ብዛዕባ ንዓና ክነግረና ከሎሲ፣ ክብረት ናይታ እምነትሲ፣ ናይ ጴጥሮስ እምነትን ናተይ ተኻፈልክዋ እምነትን ክንደያ ሓደ እዩ። ጴጥሮስ ዝሰተዮ መንፈስን ኣነ ዝተቐበልክዎ መንፈስን ሓደ እዩ። What was the difference? ጴጥሮስ ኩሎም ኣመንቲ ኣብታ ቀዳመይቲ ማሕበር ዝነበሩ ብዘለዎም ኩሉ እንታይ ነበሩ እዩ ዝብለና? ብርኪ ነበሩ ዶ ኣይኮነን ዝብለና? ኩላቶም ብሓንሳእ ተኣኪቦም እንዳጸለዩ ከለዉ ዶ ኣይኮነን ዝብለና መጽሓፍ? ብሓንሳእ ነበሩ። ብሓንሳእ ነበሩ። ናይ ግብሪ ሃዋርያት ቀዳማይ ክፋል ከተንብቡ ከለኹም ብሓንሳእ ምንባሮም ጥራሕ እዩ ዝገልጽ ኣሕዋት። ኣብኡ ናይ እግዚኣብሔር በረኸትን ህይወትን ኣዚዙ ኣሎ እዩ ምሽ ተባሂሉ ዘሎ። ንሕና ኸዓ ብዓይንትና ርኢናዮ ኢና ኣብቲ ጽሑፍ ማለት እዩ። ኣምላኽ ዝተመስገነ እዩ። ስለዚ ናብ ሕብረት ክንመጽእ እንከለና ንእግዚኣብሔር ከምቲ ሓንቲ ወይ ኤፍሪ ሓውና ክብሎ ዝነበረ ንእግዚኣብሔር እንታይ ኢና ንገብሮ ዘለና መሲልኩም? ንእዘዞ ኢና ዘለና ማለት እዩ። ሕራይ ጥራሕ ኢና ንብሎ ዘለና ማለት እዩ። ዝተረፈ ናይ እግዚኣብሔር እዩ። ኣሜን ዶ? ዝተረፈ ናይ ኣምላኽ ስራሕ። ስለዚ ንኣምላኽ ሓደ ሓደ ግዜ ገለ ነገር ክገብር ንልምኖ ኢና። ግና ኣምላኽ ከ እንታይ ከም ዝብለና ትፈልጡ ዲኹም? ንስኻ ኸኣ እዚ ኣባ ግበር እዩ ዝብለና ኣምላኽ። ኣለኹም ዶ ምሳይ ኣሕዋትና? እግዚኣብሔር ዝተመስገነ ይኹን። መቸም ንኽልተ ሰብኣይን ሰበይትን ክኾኑ እሞ ውላድ ክወልዱ እንድሕር ደሊኻዮም ንኽልቲኦም መጀመርያ እንታይ ክትገብሮም? መጽሓፍ ቅዱስ እንታይ እዩ ዝዛረብ? ሰብኣይሲ ኣቦኡን ኣዲኡን እንታይ ይግበር? ይሕደግ። ሽዑ ኸ ምስ መን ይልገብ? ምስ ሰበይቱ ይልገብ። ሽዑ ክልቲኦም እንታይ ኾኑ? ሓደ ስጋ ኾኑ። ምእንቲ በቲ ዝርዳኣና ቋንቋ ክዛረብ ኢለ። እዚኦም ክልተ ሓደ ከይኮኑሲ ውላድ ዝበሃል ክመጽእ ክእል ድዩ ኣይክእልን? እምበኣር እዚኦም ክልቲኦም ኣብ ገዝኦም ኮይኖምሲ ውላድ ሃበና ኢሎም እንተዝጽልዩስ ጸሎቶም ዝምለስ ዶ ይመስለኩም? ኣይምለስን። It can never happen. ስለዚ እምበኣር ኣሕዋተይ፣ ኣብ ሓደ ክትከውን ፍረ ንምፍራይ እሱ እዩ እቲ መንገዱ ማለት እዩ። ኣምላኽ ይመስገን። ኣሜን ዶ? ስለዚ ምፍራይ እንድሕር ኣብዩ፣ ምፍራይ እንድሕር ተሸጊርና፣ ሓደ ጥራሕ እዩ እቲ መንገዱ፣ ናብ ሕብረት ምምጻእ ጥራሕ እዩ። ኣምላኽ ዝተመስገነ። We have to leave everything behind. ስለዚ ቅድሚት ክንከይድ ክንክእል ኣለና። ዓለም ንባዕላ ኸኣ እኮ ምስ ሓበርና እያ እኮ ናይ ጎይታ ምዃንና ኸኣ ትፈልጠና። ሓቂ ድዩ ሓሶት? እዚ ዋላ ብሳይንስ ተረጋጊጹ እዩ። ኣብ ጊልፈርድ ዩኒቨርሲቲ ዝበሃል ናይ ዓዲ እንግሊዝ ዩኒቨርሲቲ ኣሎ። ናይ ቀደም መጽናዕቲ እዩ፣ ዝኣረገ መጽናዕቲ። ከድኩም ኣብ ዩቲዩብ ቸክ ክትገብርዎ ትኽእሉ ኢኹም። ማክገርክ ኢፈክት ዝበሃል ኣሎ። ማክገርክ ኢፈክት ኣዝዩ ዘገርም እዩ። እንድሕሪ ከድኩም ቸክ ጌርኩማ፣ ማክገርክ ኢፈክት ትበሃል ቸክ ተጌርኩማ ክትረኽብዋ ኣለኩም። እታ ምርምር ከመይ እያ መሲላትኩም ተጌራ? ንኹሎም ሰባት ኣዝዮም ብዙሓት ሰባት በዚኣ ምርምር እዚኣ ክሓልፉ ተገይሮም። እንታይ ገይሮም? ሓደ ሰብ ኣብ ቅድሚ ቴሌቪዥን ኮፍ ኢሉ ሓንቲ ቃል ደጊሙ፣ እታ ቃል ከኣ እንታይ እያ ትብል መሲልኩም? ባ፣ ባ፣ ባ ኢሉ ይደግም ማለት እዩ። ሶ ነዛ ቃል ጥራይ ይደግማ። ብኣፉ ክብላ ከሎ ባ፣ ባ እዩ ዝብል። በቲ ስፒከር ዝወጽእ ቃል ከኣ ባባ እዩ ዝብል። ስለዚ ክልቲኡ ስለ ዝተሰማምዐ፣ እቶም ዝርእዩ ዝነበሩ ሰባት ነታ ባ፣ ባ ትብል ቃል እንታይ ኢኹም ሰሚዕኹም ምስ ተባህሉ፣ ባ፣ ባ ኢና ሰሚዕና ኢሎም። ነታ ትስማዕ ዝነበረት ድምጺ ከይተቐየረት ባባ ከላ፣ እቲ ሰብ ኣፉ ቀይርዎ። ኣክንዲ ባ፣ ባ ዝብል ፋ፣ ፋ ዝብል ቃል ቀይርዎ ማለት እዩ። እቲ ድምጺ ዝወጽእ ዘሎ ግን ባ፣ ባ እዩ ዝወጽእ ዘሎ ማለት። እቶም ሰባት ዝበዝሑ ካብ 19 ማለት እንታይ ሰሚዖም ትብሉ? ፋ ሰሚዖም። ፋ ሪኦም ኣይኮንኩን ዝብለኩም ዘለኹ። ፋ ሰሚዖም። ከይድኩም go check it፣ ኣብ ገዛኹም ኮፍ ኢልኩም ከይድኩም ሎማዓንቲ ኣብ ዩቲዩብ ስለ ዘሎ go check it፣ ማክገርክ ኢፌክት ኢልኩም ቸክ ግበሩ። You'll be surprised። ሰብ ዝሰምዖ ኣይኮነን ዘገድሶ፣ ዝሪኦ እዩ ዘገድሶ። እቲ ንሕና እንምስክረሉ ወንጌል ህይወትና እንድሕሪ ከምኡ ዘይኮይኑ it's useless። I'm telling you ኣሕዋት። ማሙሻ መጺኡ ከሎ ኣብዚ ከተማ ሓደ መዓልቲ ኣብ ጽዮን እንዳገልገለ ከሎ ከምዚ ኢሉ ክዛረብ ሰሚዐ። ክልተ ሓት ክምስክራ ከይደንሲ ጎይታ ከምዚ እዩ ገለ ኢለን ክዛረባ ምስ መጻ ነተን ንሓንቲ ሓፍቲ፣ "እንታይ ኮንኩም ኢኹም ባ ተፈላሊኹም?" ገለ ኢለን ሓተና ማለት። እቲ ኮንቨርሴሽን ተቐይሩ ማለት። ኣሕዋተይ፣ ከምኡ ዶ ኣይኮነን ሽግርና? ኤቭሪዌር ማለት። ምፍልላይና ንወንጌል ኣፍ ደገ ከም ዝዓጸወ ዘጠራጥር ኣይኮነን። ኣባና ጥራይ እኮ ኣይኮነን። ሓደ ግዜ ናህና ናይዞም ትግርኛ ተዛረብቲ መርገም ጥራሕ እዩ ዝሰማዕ ዝመስለና። It's everywhere by the way። It's everywhere። ንወንጌል መዕጸዊ ደገ እንዳገበርናሉ ከለና፣ ግና ኸኣ ኣብ ጾምን ጸሎትና ኸኣ እንጽልዮ ጸሎት ከኣ ወንጌል ክሰፍሕ እዩ ማለት። እዚ ብሓደ ክንከውን ምርጫ የብልናን ማለት። ዓለምም ከምኡ እያ ትርኢ ማለት። ነዚኦም ዘይጠቐሞም ወንጌል ንዓይ እንታይ እሞ ክገብረለይ እዩ ዝብል ሰብ ማለት። ኣለና ዶ ኣሕዋት? ንሕና ኸኣ ተጸዊዕናሉ ዘለና ዓላማ ወንጌል ምስባኽ እምበር ናይ ርእስና ነገር ምግባር ኣይኮነን። ድሕሪ ምሳይ ትሰማምዑ ኮይንኩም ኣምላኽ ዝተመስገነ ይኹን። ኣሜን ዶ? ጎይታ የሱስ ይባረክ። ምእንቲ ቅልጥፍ ቅልጥፍ ክብል ጸውዒትና እምበኣር፣ ከምቲ ዓንተወይ ኬሮ ሓውና መጀመርያ ክንበልና ከሎ ዝበለና፣ ንሓደ ክንከውን ዘይኮነ፣ ሓድነትና ብጎይታ የሱስ ክርስቶስ ዝተወደአ ነገር ስለ ዝኾነ፣ ነቲ ብክርስቶስ ዝረኸብናዮ ሓድነት ንዑ እንታይ ክንገብሮ እዩ? ክንሕልዎ እዩ። ናይ ምሕላው ሓላፍነት ግን ንኹላትና ኣሎና። ኣምላኽ ይመስገን። ንሕና እዞም ኣብዚ ሎማዓንቲ ሓጎስና ክንገልጽ መጺና ዘለና ኣሕዋት ኩላትና እግዚኣብሔር ሰናይ ገይሩልና ኣሎ። ኣምላኽ ዝተመስገነ ይኹን። ካብ ምፍልላይ ናብ ሓድነት ኣምጺኡልና ኣሎ። ክብሪ ንኹሉ ንጎይታ ይኹን። But we have a responsibility። ሎሚ ሓደ ሓላፍነት ኣሎና። ኣምላኽ ዝተመስገነ ይኹን። ናይ ኩላትና ሓላፍነት ማለት እቲ ሓላፍነት እቲ ድማ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ግበሩ? ተጋደሉ። ገድሊ እዩ ዘድልዮ ማለት እዩ። ሪዘርቭ ክትገብሮ ነቲ ፍቕሪ ማለት ክትሕልዎ ገድሊ እዩ ዘድልዮ። ካብ ርእስኻ ምውጻእ እዩ ዘድልዮ። ጳውሎስ ከምዚ ኢሉ ተዛሪቡ። ምዕራፍ 2 ፊልጲ ፍቕዲ 1 ከንበልኩም እዩ። እምበኣርሲ ምስ ክርስቶስ ብምሕባርኩም ገለ ምጽንናዕ እንተለኩም፣ ካብ ፍቕሪ ክርስቶስ እውን ገለ ደበስ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተ ኣሎ። እዛ ኣብዚ እንተሎ ትብል ቃል መቸም ኣብ ገዛኹም ኣቲኹምሲ ጽቡቕ ሕምባሻ ተሰሪሕልኩም ተሰንኪትልኩም ተዝጸንሕ፣ ኮፍ ኢልኩም ከኣ ሕምባሻ ተሎ ደኣ እሞ ሻሂ ድየ ተፍልሑልና ዝብል ሰብ ኣሎ ዶ? እንታይ ማለት እዩ? ሕምባሻ ተሎሲ ሻሂ ድየ ተፍልሓልና ማለት? ሕምባሻ ኣሎ ድዩ የለን ኢሉ ናይ ምጥርጣር መግለጺ ድዩ ወይስ ሕምባሻ ስለ ዘሎሲ እንታይ ይገበር? ሻሂ ይፍላሕ ማለት እዩ። ከምኡ ዶ ኣይኮነን እዩ? That's correct። ጳውሎስ ኣብዚ ክዛረብ ከሎ ገለ ሕብረት መንፈስ እንተሎ ክብል ከሎ ገለ ሕብረት መንፈስ ኦረዲ ስለ ዘለዎ ማለት እዩ። ኣለና ዶ ሓደ? ከምኡ ስለ ዝኾነ እዩ። ከምኡ ኸኣ ኢና ክንብል ጸኒሕና። እዚ ሕብረት መንፈስ እዚ ካብ ጎይታ የሱስ ዝረኸብናዮ ነገር እዩ። ኣምላኽ ብወዱ ብየሱስ ክርስቶስ ኣብ መስቀል ዝወደኣልና ተግባር እዩ። እግዚኣብሔር ይመስገን። እዚ እንተ ደኣ ኣሎ፣ ሕብረት እንድሕር ረኺብና ኮይና፣ ምስ ጎይታ ሓድነት ረኺብና እንተ ደኣ ኮይና፣ ብመስቀሉ ምጽንናዕ ረኺብና እንተ ደኣ ኮይና፣ ካብ ፍቕሩ ተጸናኒዕና እንተ ደኣ ኮይና፣ ጸጊብና እንተ ደኣ ኮይና፣ ብመንፈስ ቅዱስ መዊቕና እንተ ደኣ ኮይና፣ እዚ ግበሩ እዩ ዝብል ጳውሎስ ማለት ደድሕሪ። ኣብኡ ኣይውዳእን እዩ ኣሕዋተይ ታሪኽና። ጎይታ የሱስ ክርስቶስ ኣብ መስቀል ታሪኽና ወዲእዎ እኳ ከብቅዕ፣ ግና ከኣ ምስኡ እንታይ ሂብና መሲልኩም? ሓደራ ሂብና ማለት እዩ። ኣምላኽ ይመስገን። ሓደራ ሂብና። እዚ ሓደራ እዚ ጳውሎስ ክገልጾ ከሎ ከምዚ ኢሉ እዩ ገሊጽዎ። ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም፣ ሓደ ብምሕሳብኩም ሲ ሓጎሰይ መልኡ። ወይለ፣ ደግመልኩም እዩ። ብሓደ ሓሳብ ብምዃንኩም፣ ላይክ ማይንድድ ምዃን ማለት እዩ። ነቶም ትግርኛ ዘጨንቐና ላይክ ማይንድድ ምዃን። ላይክ ማይንድድ ምዃን ማለት ተረዲእኩም እንታይ ማለት ምዃን? ምስ መን ኢኻ መሲልኩም ሓደ ማይንድድ ትኾን ወይ ድማ ሓደ ሓሳብ ትኾን? ምስ ትፈትዎ ሰብ እዩ፣ ሓቂ ዶ? ምስ ትቐርቦ ሰብ እዩ። መጽሓፍ ቅዱስ ግን ምስ መን እዩ ከምኡ ኩኑ ዝብለና ዘሎ? ከም ማሕበር እዩ ከምኡ ኩኑ ዝብሎም ዘሎ ንሰብ ፊልጲ። ከምኡ ዶ ኣይኮነን? ከምኡ ክንከውን ኢና ተጸዊዕና፣ ከምዚ ኮይንና ክንነብር ኢና ተጸዊዕና። ነናህና ክንገብር ኣይኮንናን ተጸዊዕና። ሽዑ እንታይ ኢሉ መሲልኩም? ብሓደ ፍቕሪ ብምህላውኩም፣ ሓንቲ ነፍሲ ኮይንኩም፣ ሓደ ብምሕሳብኩም ሓጎሰይ መልኡ። እቲ ቃል ባዕሉ ስለ ዝዛረብ መግለጺ ከማን ዘድልዮ ቃል ኣይኮነን። ሽዑ እንታይ ኢሉ መሲልኩም? ሽግር ክዛረብ ከሎ ማለት ብሓደ ዘይትሓስበሉ ምኽንያት እንታይ እዩ? ላይክ ማይንድድ ዘይንኾነሉ ምኽንያት እንታይ እዩ? There are only two problems ኣሕዋት። እታ ቀዳመይቲ፣ ሓንቲ እኳ ንርእሰይ ይጥዓመኒ ብምባል፣ ርእሰይ ይጥዓመኒ፣ ኣነ፣ ናተይ መሰል፣ ናተይ ድምፂ፣ ናተይ ራእይ፣ ናተይ ኣጀንዳ ክትብል ምስ ጀመርካ፣ ንዩኒቲ፣ ንሓድነት ኦረዲ እንታይ ጌርካ ኣለኻ? ሕቖኻ ሂብካ ኣለኻ ማለት እዩ። ኣለኹም ዶ ምሳይ? ደግመልኩም እዩ። ምእንቲ ክርዳእኩም። ኣነ ኸዓ ክርዳእኒ ካባይ ጀሚርኩም ማለት እዩ። ኣምላኽ ይመስገን። ንርእሰይ እንኮላይ ስለ ዝሰብካ ዘሎ። ናተይ ራእይ፣ ናተይ ነገር ክንብል እንከለና፣ እቲ ኣነ ዝሰብኮ ስብከት ምእንቲ ከምቲ ዝግደልዮ ገይረ ክሰብኮ ክንብል እንከለና፣ that's when ሕቖና ዝሃብናሉ ሞመንት ማለት እዩ። ሓድነት ኦሮማይ መዓል ሰላማ can't happen, impossible። ወይ ድማ ብኣንጻሩ ከ እንታይ ኣሎ? ንውዳሴ ከንቱ ከይትገብሩ ማለት። ንርእስኻ ኣብ ሓንቲ ጽብቕቲ ነገር ምእንቲ ከተቐምጣ ካብዚኤን ወጻኢ ክኸውን ኣይክእልን እዩ ኣሕዋተይ። ኣነ ኣይኮንኩን ዝብል ዘለኹ፣ ጳውሎስ እዩ ከምኡ ዝብል ዘሎ። ፈውሱ እንታይ እዩ? ብትሕትና ግና እቲ ሓደ ነቲ ሓደ ካብ ርእሱ እንታይ ገይሩ ይርኣዮ? ኣብሊጹ ይርኣዮ። መን ነቲ መን ካብ ርእሱ ኣብሊጹ ይርኣዮ? እቲ ሓደ ነቲ ሓደ፣ እስከ እንደገና ምሳይ ፍቓደኛ እንተኾይንኩም፣ እቲ ሓደ ነቲ ሓደ እስከ በሉ። እዚ ማለት ከም ዘይኮነ ክነግረኩም፣ እቶም ኣመንቲ ነቶም ኣገልገልቲ ካብ ርእሶም ኣብሊጾም ይርኣይዎ እዩ ዝብል ዘሎ እዚ ቃል ኣምላኽ። ሓቂ ሓሶት? ሓሶት። ኣለኹም ዶ ምሳይ? That's not right። ናይ እግዚኣብሔር ቃል ከምኡ ኣይኮነን ዝምህረና ዘሎ ማለት። ሎሚ ናይ እግዚኣብሔር ቤት ከመይ ከም ተቐየረት ክነግረኩም። ኣነ ኣንጻር ኣገልገልቲ ኮንኩን ኣገልጋሊ ስለ ዘለኹ፣ I want you guys to respect ኣገልገልቲ ኣምላኽ ዝተመስገነ እዮም። እንተኾነ ግና ከምኡ ገይሩ ክሰኣለና የብሉን። ንሕና እቶም ኣገልገልቲ ነቶም ኣሕዋት ከመይ ክንሪኦም ኣለና? ካብ ርእስና ኣብሊጽና ክንሪኦም እዩ ዝግባኣና። ብኣንጻሩ ኸኣ ከምኡ፣ እቲ ሓው ከኣ ከምኡ ክኸውን ኣለዎ። ስለዚ ንሓድሕድና ከምኡ እንተ ደኣ ተመለኻኺትና ጥራሕ እዩ ሃገር ዝጥዕም ማለት እዩ። ኣሜን ዶ ክሰምዕ? ኣሜን ዶ ክሰምዕ? የሱስ ክርስቶስ ጎይታ እዩ። ስለዚ ነፍሲ ወከፍ ንርእሱ ዝሕሾ እንታይ ይገብር? ኣይጠምት። ንመን ዝሕሾ ዶ ኣይጠምት? ንብጻዩ ዝሕሾ ዶ ኣይጠምት? ኣነ ካብዚኣ ደሓን እየ ዘለኹ፣ እዚኣ ንዓይ ትሰማማዓኒ እያ፣ this is so comfortable እንድሕር ንብል ኮይና፣ ንሓወይ ከዚኣ ትሰማምዖ ዶ ትኾን? ብኸምኣ ፐርስፐክቲቭ ክሪኣ ዶ ክፍትን ኣለኒ? ከምኡ እንተ ደኣ ጌርና ኣሕዋተይ፣ it's so easy ማለት። ኣብዚኣ መንፈስ እዚኣ ጥራይ ንእቶ እምበር፣ It's easy። ካብ ርእስኻ ምውፃእ ጥራሕ እዩ ሸጊሩና። ካባይ ጀሚርኩም ኣሕዋት፣ ካብ ርእስና ምውፃእ። ኣነተይ እታ ዝሓሸት እያ እኮ እታ ናተይ ሓሳብ ስለ ንብል እዩ። እታ ናተይ ኣበሃህላ፣ ሓደ ሓደ ግዜ ዋላ ኣበሃህላ እዩ እኮ ተፈላልዩ ከሎ ምስማር ትስእን ማለት። ሓደ ዓይነት እናተዛረብካ ከለኻስ እቲ ሓደ ብኸለ ቋንቋ ስለ ዝተዛረባ፣ እቲ ሓደ ካብ በቲኣ ስለ ዝተዛረባሲ ከምታ ናተይ ዘይበላ። ርኢኹሞም ኣለኹም መማህራን ቀደም ኤክስ ዝገብሩልና መማህራን ነይሮም፣ ሓቂ? ኤግዛም ዝህቡኻ እሞ ነታ ኤግዛም ከኣ በታ ስኻ ዝተረዳኣትካ ጽሒፍካ ወዲእካ ከለኻሲ ሓደ መምህር እንታይ ይብል ነይሩ ዝክሮ፣ ከምኡ ኣጋጢሙኩም እንተ ደኣ ኮይኑ፣ ሶሪ፣ "Where are my golden words?" ይብል ማለት። እቲ ፈተና እንድሕር ጽቡቕ ዘይመለስካ፣ ከምታ ንሱ ገይሩ ዝመሃረካ እንድሕር ዘይገበርካ፣ ኤክስ ይበካ ማለት። እቲ ሓሳብ ንሱ ክነሱ ማለት። "Where are my golden words?" እተን ናተይ ወርቃዊ ቃላትሲ ቃል ብቓል ንምንታይ ዘየምጻኻየን ዝብሉ መምሃራን ነይሮምና ማለት። ኤክስ ዝህቡኻ በቃ፣ ፌል ትገብር። ሕና ኸኣ ከምኡ ክንከውን ኣይግባኣናን። ጎልደን ወርድስ ናህና ዘይኮነ ዘድሊ፣ ጎልደን ወርድስ ናይ ጎይታና እዩ ዘድሊ። ኣምላኽ ይመስገን። ሕና ኣብ ቅድሚ ጎይታ ናቱ ተገልገልቲ፣ ናቱ መሳርሕቲ ኢና። ሽም ጎይታ ክኸብር፣ የሱስ ከኣ እሱ ኣቦ ዝለኣኾ መድሓኒ ምዃኑ ክንምስክር ነዚኣ ኢና ተጸዊዕና። ከምዚ ተዘይኸውን ነይሩ፣ ጳውሎስ ንሰብ ሮሜ ክጽሕፈሎም ከሎ እንታይ ምበሎም ትፈልጡ ዲኹም? ሰብ ሮሜ ሽግርኩም ፍሉጥ እኳ እዩ። እንታይ ዲኹም ኮይንኩም መሲልኩም? ገሊኦም ስጋ ዝበልዑ እዮም፣ ገሊኦም ከኣ ስጋ ዘይበልዑ እንድዮም። እንታይ ኣለዎ ክልተ ቸርች ዘይትገብሩ ካብ ዘይተሰማማዕኩም? ማሲ ሓንቲ ናይ ስጋ ዝበልዑ፣ ሓንቲ ከኣ ናይ ስጋ ዘይበልዑ ክልተ ቸርች ጌርኩም ሰላም ክትነብሩ ትኽእሉ ኢኹም ኢሉ ክጽሕፈሎም ዶ ምቐለለ? ከምኡ ዶ ምቐለለ? It was easy። ዲስፒዩት የብሉን ኣብዚ። ግን ጎይታ እንታይ ኢሉ ጳውሎስ ጽሒፍሎም መሲልኩም? ኖ፣ ኖ፣ ኖ። ኣነ ንሓወይ እንድሕር ስጋ ምብላዕ ዝበልዖ እንተ ደኣ ኮይኑ፣ ንሓዋሩ እንታይ ይገብርኒ? ስጋ ይበልዕኒ። ኣለኹ ነብሰ? ነፍሲ ወከፍ ንብጻዩ ዝሕሾ ደኣ እምበር፣ ነፍሲ ወከፍ ንርእሱ ዝጥዕሞ ጥራይ ኣይጠምት። እዚ ናይ እግዚኣብሔር ቃል እዩ፣ ኣሕዋት። ደጊመ ክነግረኩም እየ። ሰብ ቆሮንቶስ ዝበሃሉ ነይሮም። ሰብ ቆሮንቶስ ከኣ ፍልልዮም ዘገርም እዩ። ኣገልገልቲ እዮም ነይሮም ዝፈላልይዎም። ኣነ ናይ ጳውሎስ እየ ዝብሉ ነይሮም። ገሊኦም ከኣ ናይ ጴጥሮስ፣ ገሊኦም ናይ ኣጵሎስ፣ ገሊኦም ከኣ ናይ መን? ናይ የሱስ እየ ዝብሉ ከኣ ነይሮም ማለት። ሕልፍ ዝበሉ እዮም ከኣ እዚኣቶም ማለት። ናይ የሱስ ኣበሃህልኦም ሲ ትኽክል እኳ ኣይነበረን። ግን ኖ፣ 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 ምስዚኦም ኣይኮንኩን ንምባል ዝተጠቐሙሉ እዩ እምበር ናይ የሱስ ኣይነበሩን። ኣለና ዶ ብሓደ? ተዘይኮን ነይሩ ናብቶም ናይ የሱስ ተጠቕለሉ ምበሎም ነይሩ። ወይ ድማ ደሓን እንታይ ገበርኩም ትበኣሱ? ጸገም እኮ የብሉን። ጥራይ ኣብ ኣርባዕተን ኮርነር ናይዘን ቸርች ጥራይ፣ ናይዛ ከተማ ደኣ ናይ ቆሮንቶስ ኩኑ እምበር፣ ሓንቲ ናይ ጴጥሮስ፣ ሓንቲ ናይ ኬፋ ገለ ጌርኩም ሲ ተሰማሚዕኹም ጥራይ ንበሩ ምበሎም ነይሩ። ኣለኹም ዶ ምሳይ? ንበይነይ ድየ ዘለኹ? ኣረ፣ እዚ ክብል ከሎ እምበኣር እንታይ ኢሉ ይመሲልኩም ተዛሪቦም? ምፍልላይኩም ብስሩ ክትፈላለዩ ኢልኩም ምሕሳብኩም ሲ እንታይኩም እዩ ዘርኢ? ስጋውያን ምዃንኩም ዶ ኣይኮነን ዘርኢ? ያዕቆብ ክዛረብ ከሎ እንታይ ኢሉ መሲልኩም? እቲ ኣብ ማእከልኩም ዘሎ ምፍልላይ ዝመጽእ ሲ ካብ መን እዩ ዝመጽእ? ካብቲ ብስጋኹም ኮይኑ ዝዋጋኣኩም ዘሎ ትምኒትኩም እዩ ዝመጽእ። ስለዚ ማይንድ እዩ። ሓደ ነገር ክነግረኩም ኣሕዋተይ፣ ካባይ ጀሚርኩም እየ ዝዛረብ ዘለኹ ኣሕዋት። ብዛዕባ ምፍልላይ ኣብ ልብኻ ሓሳብ ክመጽእ ክጅምር ከሎ፣ ናምበር ዋን ኣብ ስጋኻ ዘሎ ስጋዊ ትምኒት ደኣ እዩ እምበር ካብ ኣምላኽ ኣይኮነን። ኣለና ዶ ብሓደ? ናብ ሓድነት ክንመጽእ ክንክእል ኣሎና። ንጎይታ ክንእዘዞ ክንክእል ኣሎና። እንታይ ኢልና ገበርና? ኣስ ሎንግ ኣስ፣ እዚ ክብል ከለኹ መቸም ብጀሆቫ ዊትነስ ኬድና ሓደ ንኹን ኣይኮንኩን ዝብለኩም ዘለኹ። You know what I'm saying? ኣለኹም ምሳይ? መቸም ርዱኣት ሰባት ኣለኹም ኣብዚ ኢለ ስለ ዝሓስብ እየ ዝሰብኽ ዘለኹ ማለት። ምስ መን ንሓብር ስለ ዘለና፣ ምስ ኣሕዋትና ክንሓብር ከለና፣ ምስቶም ብጎይታ የሱስ ክርስቶስ ሓደ ዝተዓደግና ሰባት ክንሓብር ከለና፣ ኣሕዋተይ ፍልልያትና እኮ ክገርምኩም፣ እንታይ ፍልልይኩም ገለ ኢልካ ዝሓትካስ እንታይ ፍልልይኩም? ዶክትሪን ድዩ? ኣይኮነን። እንታይ ደኣ ፍልልይኩም? ከምዚ ድዩ? ኣይኮነን። ከምዚ ድዩ? ኣይኮነን። እንታይ ደኣ? እንዴ? እሞ እንታይ ደኣ ኮንኩም ተፈላለዩ? እንዴ? ኮይኑ ነገሩ ማለት። ኣለና ዶ ብሓይ? ድሕሪ ዝፈላለየካ ጽቡቕ ጌርካ ዘይትፈልጥ ኮይንካ፣ ምስማዕ ጥራሕ ይፈውስ። ኣሜን ዶ ክሰምዕ? ኣሜን ዶ ክሰምዕ? ኣሜን። ኣምላኽ ዝተመስገነ ይኹን። መቸም ነዚ ደስ ኢሉኒ ዝሰብኮ ዘለኹ ናይ መዓልቲ ምዕራቕ ስለ ዝኾነ እዩ። ሪስቶር ከኣ ምእንቲ ክንገብሮ፣ ምኽንያቱ እቲ ኣብ ልብኻ ዝህውኸካ ቃል ሎሚ ብድፍረት ሰብኮ ማለት እዩ። ጎይታ እባ ሽሙ ብሩኽ ይኹን። ሃሌሉያ። ኢየሱስ ክርስቶስ ጎይታ። ሃሌሉያ። ሓደ ነገር ክነግረኩም እሞ ብኡ ክውድእ እየ። ኣምላኽ ይመስገን። እምበኣር ጳውሎስ ኣብ ፊልጲ ክምህር ከሎ፣ ነዚ ነገር ክዛረብ እንከሎ፣ ሓድነት ክትመጹ ርእስኹም ክትክሕዱ ከለኹምሲ፣ ሓደ ነገር ኣብ ኣእምሮኹም ሕሰቡ። ንሱ ኸኣ ንመን ዘክርዎ? ንጎይታ ዘክርዎ እዩ። ምዕራፍ ፍቕዲ 5 ማለት። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም። ዋ፣ ክርስቶስ እንታይ እዩ ገይሩ? ንሱ ብመልክዕ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። እንታይ ማለት ምዃኑ ትፈልጡ ዲኹም? እስከ ኣብዚ ምድሪ ኣነሲ መሪጸ እየ ተወሊደ፣ ካብ ኣቦይን ካብ ኣደይንሲ ኣብ ሰማይ ኮይነስ ሓርየ እየ ተወሊደ ዝብል መን ኣሎ? ዕድልና ኮይኑ ዶ ኣይኮናን ካብዞም ስድራና ተወሊድና? መቸም ሕጂ ተትሕተቱ፣ ዋይ፣ ጎይታ ባርያ፣ እንኳዕ ካብ እዞም ስድራይ ኢና ተወለድኩ ምበልና ነርና ትኾኑ። ክንቅይሮ ስለ ዘይንኽእል ማለት። ተመሊስካ ደሓን ትቕይሮ ኢኻ፣ ዕድል ክወሃበካ እዩ፣ ከም ብሓድሽ ከምዞም ህንዲ ዝብልዎ ሪኢንካርኔሽን ኣሎ ተትበሃል ነርካሲ፣ ካብ መን ምመረጽና ክንውለድ? ብኣምሓርኛ ሓደ ምስላ ኣሎ ማለት እዩ። ኣብዚ ብኣምሓርኛ ዘለዉ ስለ ዘለዉ ጥንቅቕ ኢለ ክፍትና። ካለው ተወለድ ወይ ደሞ ካለው ተጠጋ እዮም ዝብሉ ማለት እዩ። ዋላ ክትውለድ እንከለኻሲ ካብ መን ኢኻ ክትውለድ ትደሊ? ካብ ዘሎ ሒሽ ዝበለ፣ ዘየጨንቐካ፣ ጽቡቕ ናብራ ዘንብረካ ሰብ ኢኻ መሪጽካ ትውለድ። ንሕና ከምኡ ምርጫ ኣይነበረናን፣ ከምኡ ዓይነት ዕድል ኣይተዋሃብናን። ሓቂ ጎይታ ግን he had that chance። እዚኣ ምርጫ እዚኣ ነይራቶ፣ ብፍታዉ እዩ ጎይታ ሰብ ክኸውን መሪጹ። ከምኡ ዶ ኣይኮነን? ጎይታ ናብ ምድሪ ክመጽእ ከሎ ኣምላኽ ነይሩ፣ ኣምላኽነቱ ኩሉ ከም ምምንዛዕ ከይረኣየ ናብ ምድሪ መጺኡ ሰብ ኮይኑ ክመላለስ ክደሊ እንከሎ፣ ካብ ሰብ ናብ ሰብ ክመርጽ ይኽእል ነይሩ እዩ። ግን you know what he chose? ሚርያም ትበሃል ጎርዞ ጓል፣ ገና ከማን ዘይተመርዓወት ሕጹይ ዘለዋ። እቲ ሕጹያ ከኣ ብዙሕ ፊውቸር ዘለዎ ከይኸውን፣ ምናልባት ሽምግል ዝበለ ሰብኣይ፣ ዮሴፍ ዝበሃል ሰብኣይ፣ እሞ ኸኣ ስርሑ ጸራብ ዕንጸይቲ ዝነበረ፣ ቀልጢፉ ምማቱ ዘይተርፎ ከም ዝኾነ ዝፈልጥ፣ እሱ ኩሉ ዝፈልጥ ስለ ዝኾነ፣ ምጽራብ ዕንጸይቲ ግዲኡ ከም ዝኸውን እናፈለጠ እዩ ጎይታ ተወሊዱ። ኣለኹም? Would you choose that? ከምዚ ዓይነት ህይወት ምመረጽና ዶ እዚ ዕድል እዚ እንተዝኸውን? Never. Never. እምበኣር እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃለኹም እዩ ዝብለና ዘሎ ናይ እግዚኣብሔር ቃል። እንታይ ትመርጹ? ክልተ ምርጫ ኣብ ጥቓኹም እንተ ደኣ ኣሎ፣ እታ ሓንቲ ንዓኻ ትጥዕም እያ፣ እታ ሓንቲ ከኣ ንሓውኻ ትጥዕም እንተ ደኣ ኮይናስ፣ ነየነይተን ትጥዕም፣ ነየነይተን ትመርጽ እዩ እቲ ሕቶ። ጎይታ እቲ ሓንቲ እዩ መሪጹ። ኣምላኽ ይመስገን። ኣሜን ዶ ሰምዕ? ክብሪ ንሽሙ ይኹን። ግና ኸኣ ጎይታ እሱ ጥራይ ኣይኮነን እኮ መሪጹ። ኣብ ምድሪ ሰብ ኮይንካ ምምጻእ ንባዕሉ ሽግር ድዩ? ምውላዱ ኸኣ ኣትሊስት ደሓን ካብ እንዳ ማርያም ካብ ተወለድኩስ ተዋሕደ ኣብቲ ዓራቶም ክድቅስ ኢሉስ ኣብ ሓንቲ ጽቡቕ ሞመንት፣ ኣብ ጽቡቕ ግዜ ቄሳር ምቑጻር ወይ ድማ ሰንሰስ ኣብ ዘይኣዘዘሉ መዓልቲ ክውለድ ይኽእል ነይሩ። መዓልቲ ምውላዱ ክውስን ይኽእል ነይሩ እዩ። ግን ኣብቲ ጉዕዞ ዝኾነሉ፣ ሽግር ዝኾነሉ፣ መዕረፍ ኣጋይሽ ኩሉ ዝበልዓሉ ግዜ እዩ ክውለድ መሪጹ። ኣብ መብልዕላ ምእንቲ ክውለድ። ብኹሉ ምእንቲ ነቶም lowly of lowlies ምእንቲ እንታይ ክገብረና ማለት እዩ? ክመስለና ማለት እዩ። ኣምላኽ ይመስገን። ክብሪ ንሽሙ ሕጂ ከዓ ጎይታ ኣምላኽ ይመስገን። ሃሌሉያ። ጎይታ የሱስ ክርስቶስ ከምኡ ጥራይ ኣይኮነን ኣሕዋት። ኣብዛ ምድሪ እዚኣ ን33 ዓመታት ክመላለስ እንከሎ፣ መቸም 33 ዓመት ወርቃዊ ዕድመ እዩ። ከምኡ ዶ ኣይኮነን? 33 ኩሉ ሳክሰስ ዝጅምረሉ እዩ። ከድኩም ከተንብብዎ ትኽእሉ ኢኹም። 23፣ 33፣ 43 እንዳበልካ እንተ ደኣ ኸድካ ነናቱ ማርክስ ኣለዎ ኣብ ህይወት ዕድመ ማለት እዩ። ኣነ ኣይነግረኩም ናይ ምንቲ ከይትሻቐሉ እቶም ዝሓለፍኩሞ። እቶም 33 እንተ ደኣ ኣለኻ ግን እታ ናትካ ታሽሙ ከምዚ ትዓብየሉ ዘላ ሞመንት እዩ ማለት እዩ። ሕጂ እያ እታ ህይወት ሳክሰስ ትገብር። This is the moment። ግን ጎይታ when he was 33 ክመውት መሪጹ ማለት እዩ። ክመውት ከሎ ኣጋጣሚ ኮይንዎ ኣይኮነን ሞይቱ። ንህይወተይ ባዕለይ እንታይ ዝገብራ? ዘሕልፋ። መሊሰ ኸኣ ክወስዳ ኸኣ ይኽእል ኢሉ ፈትዩ እዩ ሞይቱ ጎይታ የሱስ ኣምላኽ ይመስገን። He chose to die at early stage ማለት እዩ። ኣምላኽ ይመስገን። ኣሜን። ነቶም ዝመረጾም ሰባት ትፈልጥዎም ኢኹም። ዘገርሙ ሰባት ኣይኮኑን። መገላግልትኻ በዓል መን ይኾኑልካ ኢልካ ክትሓስብ እንከለኻ፣ ፍርጥን ዝበሉ፣ ገሊኦም ገንዘብ ዘለዎም ዘየሸግሩ፣ ዘይበኣሱ፣ ንሓድሕዶም ዝሰማምዑ ዶ ምመረጽና? ሓቀይ? ሰማምዑ በቃ። ዘየሸግሩኻ ንሓድሕዶም ላተባኣሱ ሰባት ኣብ ዙርያኻ ተለዉ ሰላም እዩ ምበልና ነይርና። ግን ከምኡ ምዃኖም እንዳፈለጠ፣ ንሓድሕዶም ከም ዘይሰማምዑ፣ ብዙሕ ሽግር ከም ዘለዎም እንዳፈለጠ፣ ገፈፍቲ ዓሳ ምንባሮም እንዳፈለጠ፣ ከምዚኦም ዓይነት ሰባት ክመርጽ ፈትዩ ማለት እዩ። እቲ ኩሉ ዝመረጾ ጎይታ ኣዝዩ ዘገርም ምርጫ እዩ። ኣምላኽ ይመስገን። ኣብ መጨረሻ ብንብረቱ ከማን ባርያ ኮይኑ ተረኺቡ። ባርያ ብባርይኡ ከማን ባሮት ሰለስተ ደረጃ እዩ ዘለዎም ኣብ እስራኤል። ጥዑያት ባሮት ኣለዉ፣ ከም ዮሴፍ ዝዓይነቶም ባሮት ማለት። ከም ዮሴፍ ዓይነት ባርያ እንታይ እዩ መሲልኩም? ፍልጠት ዘለዎ፣ ካብ ጽቡቕ ቤተሰብ ዓብዩ ዝመጸ፣ ክእለትን ጥበብን ዘለዎ እንተ ደኣ ኮይኑ፣ በዓል ጶጢፋር እንታይ እዮም ዝገብርዎ መሲልኩም? ኣብ ቤቶም እዮም ዝሸምዎ። ባርያ እዩ ግን ቦትኡ ልዕል ዝበለ እዩ ማለት እዩ። ከምኡ ዓይነት ባርያ ኣሎ እዩ። ካልእ ዓይነት ባርያ ከኣ ኣሎ እዩ። ካልኣይ ደረጃ ናይ ባርነት እንታይ ዝገብር መሲልኩም? ጋሻ ክመጽእ ከሎ እንታይ ዝገብር? ስራሕ ሳእን ዝፈትሕ ዓይነት ባርያ ከኣ ኣሎ እዩ። ዛትስ ዋይ ዮሃንስ ክዛረብ ከሎ፣ ብዛዕባ የሱስ ክዛረብ ከሎ እንታይ ኢሉ? ኣነ ስራሕ ሳእን እኳ ክፈትሕ ኣይብቑዕን እየ ክብል ከሎ፣ ከምኡ ዓይነት ባርያ ከማን ኣይኮንኩን ኢሉ ማለት እዩ። እቲ ኸኣ ናይ ባርነት ካልእ ደረጃ እዩ። ጎይታ ሳልሳይ ዓይነት ናይ ባርነት ደረጃ ኸኣ ኣሎ። ናይ ባርነት ደረጃ ሳልሳይ እንታይ መሲልኩም? እቲ ሓደ ስራሕ ሳእን ፈቲሑ ምስ ጫማ ምስ ተቐበለ፣ እቲ ናይ መጨረሻ ዝሓሰረ ባርያ ኣእጋር እቶም ኣጋይሽ እዩ ዝሓጽብ። ናይ መጨረሻ ደረጃ ናይ ባርነት እዩ ዝብለኩም ዘሎ። ካብ ባርነት ከማን ዝኸፍአ ዓይነት ባርነት መሪጹ። ኣቤት የሱስ። ካባይ ተማሃሩ፣ ንነፍስኹም ከኣ እንታይ ክትረኽቡ ኢኹም? ካባይ ተማሃሩ፣ ንነፍስኹም እንታይ ክትረኽቡ ኢኹም? ዕረፍቲ ተሳኢኑ ዘሎ እንታይ ኣበይ ምዃኑ ትፈልጡ ዲኹም? ካብ ካልእ ስለ ንመሃር ኢና። ካብ ጎይታ እንተ ደኣ ተማሂርና፣ that's the source of eternal ዕረፍቲ። ኣምላኽ ዝተመስገነ። ኣሜን ዶ ክሰምዕ? ኣብ መወዳእታ ጎይታ የሱስ ክመውት ከሎ ኣማውታ ብዙሕ ዝዓይነት ኣማውታ ከም ዘሎ ትፈልጡ ኢኹም። ሓቂ ዶ? ክመውት ከሎ ሰብ ብኽብሪ ዝመውት ሰብ ኣሎ። ጎይታ የሱስ ክርስቶስ ግና ብሞቱ ኸማን ምስ መን እዩ ተቖጺሩ? ምስ ዓመጽቲ እዩ ተቖጺሩ። ምስቶም ገበርቲ እከይ እዩ ተቖጺሩ። ክመውት ከሎ ኸማንሲ ኢሎም ዝድንግጽሉ ኸማን ከይኮኑስ፣ ክመውት ከሎስ ከምቲ ገጾም እንታይ ዝገብርሉ? ዘጎልብብሉ እዩ ኸማን ማለት። ርኢኻዮ ዘብህግ ዘይብሉ ኮይኑ ክመውት ዝመረጸ ጎይታ የሱስ ክርስቶስ ነቲ ናይ መጨረሻ ትሕትና ክወርዶ ስለ ዝደለየ። እምበኣር ጎይታ የሱስ ዝምህረና፣ ጳውሎስ ከኣ ዝዛረበና ዘሎ ዘረባ ሓደ እዩ። ንሱ ኸኣ እንታይ ይመሲልኩም? እምበኣር ኣሕዋተይ፣ ብትሕትና ኸኣ እቲ ሓደ ካብቲ ሓደ ንርእሱ እንታይ ይገብሮ? ካብ ርእሱ ኣብሊጹ እንታይ ይገብሮ? ይርኣዮ። በየናይ መንፈስ፣ በየናይ ኣእምሮ፣ በየናይ ኣተሓሳስባ? በዚ ናይ የሱስ ክርስቶስ ኣተሓሳስባ ማለት እዩ። እምበኣር ኣሕዋተይ፣ ማሕበር ክርስቶስ ነበርን ኣብ ራሕቦት ዝነበርኩምን ኣሕዋት፣ እዚኣ እታ ትጽበየና ዘላ ሓላፍነት ማለት እዩ። ካብ ሕጂ ንኔው ኣምላኽ ዝተመስገነ። እግዚኣብሔር ናብ ሓድነት ምስ ኣምጽኣና፣ ድሕሪ ደጊም ከነወጣውጥ ዘይኮነስ እንታይ ክንገብር? ንሓደ ካብ ርእስና እንታይ ጌርና ክንሪኦ? ኣብሊጽና ክንሪኦ። ንዓይ ትሕሸኒ ዘይኮነስ ንሓወይ ትሕሾ እንታይ ምግባር? ክንመርጽ ማለት እዩ። ኣምላኽ ይመስገን። ንሓወይ ትሕሾ እንተ ኮይና ከምኣ ክገብር። እሳ ተዋጽኦ እንተ ኮይና እስኪ let it be try። ትፈተን እሞ እስኪ ኣትሊስት ቁሩተይ ብኣኣ ንኺድ። ካብታ ናተይ ነገር ክትከውን ምባል። እስኪ ናይ ጎይታ የሱስ ክርስቶስ ሓሳብ ኣብ ህይወትና ይንገስ። ኣምላኽ ዝተመስገነ ይኹን። ኣሜን ዶ? ኣሜን ዶ? የሱስ ክርስቶስ ጎይታ እዩ። ወዲኤ ኣለኹ፣ ካብ ዘለናዮ ሓፍ ክንብል ኢና እሞ ንጎይታ ከነመስግኖ ኢና። እግዚኣብሔር ዝተመስገነ ይኹን። ብዛዕባ እዚ ከነስተንትን ኢና። ሓደ ደቂቕ እግዚኣብሔር ይመስገን። ሃሌሉያ፣ ሃሌሉያ። I choose ክንብል ኢና። ኣምላኽ ዝተመስገነ። ኣነ መርጽ ኣለኹ ሎሚ። ምርጫ ናተይ ካብ ኮነ ኣነ ሎሚ ይመርጽ ኣለኹ። ሃሌሉያ። መርጽ ኣለኹ። ይመርጽ ኣለኹ ሎማዓንቲ ምሸት። ነታ ናይ ጎይታ ኢየሱስ ምኽሪ እመርጽ ኣለኹ። ሓደ ነገር ክነግረኩም ኣሕዋተይ። ጎይታ ትሒቱ ምስ ወደአ ትሒቱ ኣይተረፈን። ብትሕትና ኣይኮነትን ህይወቱ ተወዲኣ። ቃል እግዚኣብሔር ከምዚ ዝብለና፣ ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ። ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ምእንቲ ክምስክር ኢሉ ኣብ ልዕሊ ኩሉ እንታይ ገበሮ? ልዕል ዝበለ ስም ሃቦ፣ ኣርኣሶ እዩ ዝብለና ኣምላኽ ይመስገን። ናይ ትሕትና ኩሉ መወዳእትኡ ክብረት እዩ ኣሕዋት። ርእስኻ ምስ ኣትሓትካ ኩሉ ግዜ ክብ ኢኻ ትብል ኣምላኽ ይመስገን። ንርእስኻ ምስ ኣዋረድካያ ንላዕሊ ገጽካ ኢኻ ትድይብ። ሎሚ ከምዚ ክንመርጽ ይግባኣና። እግዚኣብሔር ዝተመስገነ እዩ። ይከኣል ዶ? ከቢድ ድዩ? ንስጋና ጥዑም ድዩ? ኣይመስለንን። ግናኸ ጎይታ የሱስ ክርስቶስ የኽእለና ድዩ? እወ። ሓደ ምስ ኮና ከ ዝኸውን ነገር ኣሎ ድዩ? እወ። ሃሌሉያ። ብዙሕ ጽቡቕ ነገር ኣሎ እዩ። ሃሌሉያ። ኣብ ማእከልኩም ኣነ ክኸውን እየ ይብለና ጎይታ ኣምላኽ ዝተመስገነ። ሓደ ምስ ኮንኩም ርእሰይ ክገልጽ እየ። ጎይታ ይገብር ነበረ እዩ ዝብለና። ዝገብረሉ ሰዓት ንሕና ንሓድነት ርእስና ምስ ሃብና ጥራሕ። ሃሌሉያ፣ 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 ሃሌሉያ። ኣይከኣልን እዩ ክንብል ኣይንኽእልን ኢና። እግዚኣብሔር ይመስገን፣ ይከኣል ስለ ዝኾነ እግዚኣብሔር ይመስገን። ሃሌሉያ። ሓደ መዝሙር ክንዝምር ኢና እሞ፣ ከምኡ ጌርና ግን ክንዛረቦ ኢና ንጎይታ። ሃሌሉያ። ኣነ ይኣምነካ እየ ንስኻ ኣብቲ ዘይከኣል ዝበልካዮ ነገር። Praise the Lord. Hallelujah. እስከ ዳውና ሓፍ ነብል፣ ኣብ ዘለናዮ ኮይና እግዚኣብሔር ዝተመስገነ እዩ። ጸጥ ኢልና እስከ ዳውና ሓፍ ነብል፣ ጎይታ ይመስገን። ኣእምሮና ትንፍ ኣቢልና እግዚኣብሔር ዝተመስገነ ይኹን።